بسم الله الرحمن الرحيم. الحمد لله رب العالمين، حمدا كثيرا طيبا مباركا فيه كما يحب ربنا ويرضى. صل اللهم وسلم وبارك على سيدنا محمد وعلى آله وصحبه وسلم تسليما كثيرا. أما بعد، فالسلام عليكم ورحمة الله وبركاته. إن شاء الله نواصل كتاب ዝጀመርናዮ ክንቅጽል ኢና إن شاء الله. أسأل الله سبحانه وتعالى أن يرزق لنا الإخلاص والعمل، ويعلمنا ويزيدنا علما، ويرزقنا العمل والإخلاص. أسأل الله سبحانه وتعالى እቲ ትምህርቲ ኣላህ ስብሓነሁ ወተዓላ እንታይ ክገብረልና ክውስኸልና፣ ወሲኽና ኸዓ ብኡ ንመሃረሉ ተቕዋ ዝውስኸልና ኣላህ ስብሓነሁ ወተዓላ ክገብረና። ኢንሻኣላህ እዚ ክታብ እዚ الفقه الميسر، الفقه الميسر، الباب الرابع ኣለና، وهو في السواك وسنن الفطرة. سنن الفطرة. سنن الفطرة ሓዲስ መፂኡ ኣሎ። ሱነን ፊጥራ ማለት መጀመርያ እንታይ እዩ? ድምፂ ሰርሕ ኣሎ። እዛ ምሰርሕ? ኣይዋ። ፈሱነን ልፊጥራ እዚ እንታይ እዩ? ኣላህ ስብሓነሁ ወተዓላ ንደቂ ሰባት ፈጢርዎም ክኾንዎ ዝግብኦም ኣብ ምንታይ? ኣብ ኣፒረንስ ናትና ማለት እዩ። ከም ሰብ ከምካ ጽቡቅ ክትረኤ፣ ኣብ ጽፍርና፣ ኣብ ጭሕምና፣ ኣብ ክንሪኦ ኢና እቲ ሱነን ኣልፊጥራ እንታይ እዩ? ጽቡቅ ክትመስል፣ ሰብ ክትመስል፣ ኣብ ሰባት ቀሪብካ ከይትሓፍር፣ ብዝዓበየ ከዓኒ ከም እስላማይ መጠን ከዓኒ እቲ ንያ ናትና ከዓኒ ኣብዚ ክንርድዮ ዘለና ንያ ኣብቲ ሱነን ኣልፊጥራ ሙምኪን ሰባት ምሳና እንታይ ክገብሩ ይኽእሉ? ከማና ክገብሩ ይኽእሉ ይኾኑ። ግን ካብኦም ዘፍልየና ነገር እንታይ? ንሕና ብንያ ኣኸቲልና እዚ ነገር እዚ ሱነን ፊጥራ ምስ ንገብር ማእጁሪን ንኸውን ማለት እዩ። ማእጁሪን ንኸውን። ኣላህ ስብሓነሁ ወተዓላ ረቢ እንታይ ይገብረና? እቲ ንያና እንታይ ይኸውን? ኣጅሪ የውህበና። መጀመርያ ሲዋክ እዩ። هو الاستعمال عود أو نحو في الأسنان أو الأنف لإزالة ما يعلق بهما من الأطعمة والروائح. መጀመርያ ካብ ሱነን ልፊጥራ እንታይ እዩ እንድሕር ኢልና ኣሲዋክ እዩ። ሲዋክ ከምዚ ንፈልጦ መወፅ ኢልና ንሪኦ ኣብ ዓድና ማለት እዩ። ሲዋክ ኣራክ ኣብ ዓዲ ዓረብ እንተ ደኣ ኬድካ ካብ ሸጀረት ኣራክ ማዕሩፍ ከምዚ ብራውንሽ ከይኑ ናብ ብጫ ዝኸደ ሱር እዩ። ሉክ ላይክ ሱር ከይኑ ብዙሕ ሰብ እንታይ ዝጥቀመሉ ኣብ ዓዲ ዓረብ እንተ ደኣ ኬድካ ማለት እዩ። ኣባና እንድሕር መፂኻ ከዓኒ እቲ መወፅ ዓዲ መወፅ እሱ ክትጥቀም ሃዳ ምን ሱነን ኣልፊጥራ እዩ። ምን ሱነን ኣልፊጥራ ወይ ንዕኡ ዝትክእ፣ ወይ ንዕኡ ዝትክእ። መሰለን ሓዲስ መፂኡ ኣሎ፣ ኢድ ንባዕሉ ውዱእ ክንገብር እንከለና ብኢድና ጌርና ደልክ ክንገብር ሃዳ ሙምኪን፣ ሃዳ ሙምኪን። ብራሽ ፔስት ክንገብር እዚ ከዓ ማሻኣላህ። ንምንታይ እዩ እቲ ፐርፐዝ ናይ ሲዋክ እንታይ እዩ? መጥሃረትን ሊልፈም፣ ኣፍካ እንታይ ክገብር? ክትፀሪ፣ ፅቡቅ ጨና ክህልወካ። ወመርዳትን ሊረብ፣ ከምቲ ሓዲስ ክንሪኦ ኢና እንሻኣላህ። እቲ ኣፍካ እንታይ ከይከውን? ንኸይጨኑ ማለት እዩ፣ ንኸይጨኑ። እዚ ሲዋክ እዚ ነቢ ዓለይሂ ሰላቱ ወሰላም ለውላ ኣሹቀ ዓላ ኡመቲ ለኣመርቱሁም ቢሲዋክ መዓ ኩል ሰላ። ነቢ ዓለይሂ ሰላቱ ወሰላም ፊ ሓዲስ ሰሒሕ እንታይ ኢሎም? ነዚ ኡማ እዚ ናተይሲ ከየሸግሮም ዋጅብ ከይገብረሎም እምበር እንታይ ምኾንኩ ነይረ፣ ኣዘዝኩ ነይረ ኢሎም። ኣብ ኩሉ ሰላት እንታይ ክንገብር? ሲዋክ ክንገብር፣ ሲዋክ ክንገብር። ሕጂ ኣብ ኣሜሪካ ኣለኻ፣ ኣብ ኤሮፓ ኣለኻ፣ ሲዋክ ክረክብ ኣይክእልን እየ ገለ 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 ዝበሃል ሕቶ፣ ክልተ ነገር ኦፕሽን ኣለና። ሓደ ብኢድና ጌርና ደልክ ክንገብር ንኽእል ኢና። ብዝበለፀ ግን ብራሽ ኣብ ገዛውትና ዘለና ብንያ፣ ኤጌን ብንያ ናይ ሲዋክ ጌርና እንታይ ክንገብር ንኽእል? እቲ ከም ሲዋክ ክንትክኦ ንኽእል ኢና ማለት እዩ። ክንትክኦ ንኽእል ኢና። يقول عليه الصلاة والسلام السواك مطهرة للفم مرضاة للرب. وقال عليه الصلاة والسلام: لولا أن أشق على أمتي لأمرتهم بالسواك عند كل صلاة، في رواية عند كل وضوء. ስለዚ እቲ ጉዳይ እንታይ እዩ? ናይ ሲዋክ ብጣዕሚ፣ ሲዋክ مطهرة للفم፣ ንኣፍና እንታይ እዩ? ራይሓ ንኸይገብር ይሕግዘና ማለት እዩ። እቲ ጨና ዘሎ ካብ ኣፍና ወይ እቲ ፈضላት ናይቲ ምግቢ ዝበላዕናዮ ዝተረፈ ንዕኡ ከውፃልና። ስለዚ እንታይ እዩ? ኩሉ ግዜ ሲዋክ ክህልወና ወይ ከዓኒ ንዕኡ ዝትክእ ጌርና እንታይ ክንገብር? ኣፍና ከነፅርዮ ይግብኣና ማለት እዩ። المسألة الثانية: متى يتأكد؟ መዓስ ይእከድ? እዚ ሲዋክ ኢልና ኣለና። ሲዋክ እንተ ደኣ ደይረኸብና እንታይ ኢልና? ብራሽ ፔስት ጌርና። መዓስ ክገብር ይእከድ ወይ ከዓ ዝበለፀ ወቕቲ ክንገብሮ ዘለና? ويتأكد عند الوضوء። ውዱእ እንተ ደኣ ደሊና፣ ኣብ ሸቓ እንተ ደኣ ኣለና፣ ብሕልፊ ኣብ ገዛ፣ ወላ እታ ብራሽ ጥራሕ ጌርካ ግበራ። ፔስት ወላ ከይገበርካ፣ እታ ብራሽ ጥራሕ ግበራ፣ እንሻኣላህ። እዚ ኩሉ ወይ ኢድካ ከም ዝበልኩኻ፣ ወይ ከዓ እንተ ደኣ ኣለካ ሲዋክ፣ ኣራክ፣ መወፅ፣ ዝበለፀ፣ ዝበለፀ። وعند الانتباه من النوم። ሕጂ እዚ እቲ መዓስ ይፍተው፣ መዓስ ይግበር ንዝብል ሕቶ፣ ሓደ እንታይ ኢልና? ኣብ ውዱእ፣ ካልኣይ ምስ ተሳእኻ ካብ ድቃስ። وعند تغيير رائحة الفم፣ ኣፍካ ምስ ዝጨኑ ወይ ከዓ ጣዕሚ ናይ ኣፍካ ምስ ዝቕየር፣ እሱ እንታይ ይሕግዘና? እንታይ ሽሙ ክንገብር? وعند قراءة القرآن፣ ያኒ ይፍተው ቁርኣን ክንቀርእ ምስ ንደሊ። ሊኣኑ እዚታት እንታይ እዩ? ኣብ እንዳ ረቢ ስብሓነሁ ወተዓላ ክንቀርብ እንከለና፣ ፅሬት ናይ ውሽጥናን ናይ ደግናን ኮምፕሊት ኮይንና ክንቀርቦ ኣላህ ስብሓነሁ ወተዓላ ስለ ዝግብኣና እዩ። ስለዚ ኣፍካ ካብቲ ነቢ ዓለይሂ ሰላቱ ወሰላም ዘጠንቀቑና፣ ፃዕዳ ሽጉርቲ ሓደ ሰብ በሊዑ፣ ሽጉርቲ በሊዑ መስጊድ ኣየቕርብ ኢሎም። ሊኣኑ እቲ ጨና ናቶም እንታይ እዩ? ሕማቕ ጨና ስለ ዘለዎም እዩ። ንኣሕዋትካ ጎዲእካ፣ ከምኡ ከዓ ንመላኢካ ንኸይትጎድእ ማለት እዩ። ስለዚ ፃዕዳ ሽጉርቲ ዝበልዐ ሰብ፣ ሽጉርቲ ከይበሰለ እየ ዝብል ዘለኹ፣ ከይበሰለ ዝበልዐ መስጊድና ይርሓቕ ኢሎም ነቢ ዓለይሂ ሰላቱ ወሰላም። በል ነቢ ስ ሰለም ነዚ ሙባለቓ ገይሮም እንታይ ክርሕቕ ኣለዎ፣ ሓታ ናብ በቂዕ ይኺድ፣ እቲ ቦታ ካብቲ መስጊድ ናቶም ርሕቕ ዝበለ ቦታ ይኺድ ኢሎም ነቢ ዓለይሂ ሰላቱ ወሰላም ኣጠንቂቖም እዮም። እዚ ንምንታይ እዩ? ጨና፣ ጨና። ስለዚ እንተ ደኣ ካብ ድቃስ ወይ ከዓ ተቕዩር እንተ ደኣ ኮይኑ እቲ መልሓስና ወይ ከዓ ኣፍና፣ ኣብዚ ግዜ እዚ ይእከድ ወይ ከዓ ናይ ግድን ይኾነና ወይ ይዕር ይፍተው እንታይ ክንጥቀም? ሚስዋክ ክንጥቀም ወይ ብራሽ ክንጥቀም። ነዓም። وعند الصلاة፣ ሰላት ክንደሊ ከዓ ክንገብር ከለና፣ ሰላት ክንሰግድ ከለና፣ ሚስዋክ ክንገብር እንታይ ይእከድ እዩ። وكذا عند دخول المسجد والمنزل፣ ገዛ ክትኣቱ ከለኻ፣ መስጂድ ክትኣቱ ከለኻ፣ هذا من السنن مهجورة actually። እዚ ሱና እዚ ዝጠፍአ ከተሕውዮ ረቢ ስብሓነሁ ወተዓላ ይወፍቐና። ሊኣኑ ኣብቲ ነቢ ዓለይሂ ሰላቱ ወሰላም ኣብቲ ናይ መጨረሻ ግዜኦም ኣብቲ ዝሞትሉ እንተ ደኣ ርኢና፣ ኣብቲ ሲራ ናይ ነቢ ዓለይሂ ሰላቱ ወሰላም፣ ነቢ ዓለይሂ ሰላቱ ወሰላም ሰክራተል መውት፣ ረቢ ኩሉ ካብቲ ሰክራተል መውት ረቢ የቕልለልና። ነቢ ዓለይሂ ሰላቱ ወሰላም ኣብቲ ሕማቕ ኩነታት እንከለዉ፣ ሓደ ሰሓቢ ኣትዩሲ፣ ስትና ዓይሻ እያ ነይራ ቴክ ኬር ትገብሮም። ደሓር ፈሊጣ ካብቲ ሓረካት ናይ ረሱል ሰለም እንታይ ሒዙ ነይሩ? ሚስዋክ ሒዙ ነይሩ። ያ ረሱላህ፣ ሚስዋክ ደሊኹም ዲኹም ኢላ ስትና ዓይሻ ባዕላ ኣተርኪሳ ነቢ ዓለይሂ ሰላቱ ወሰላም፣ ወላ ኣብቲ ግዜ እቲ ማለት እዩ፣ ኣብቲ ናይ መጨረሻ ግዜ እዩ። ስለዚ ብጣዕሚ ይፈትዉ ነይሮም ነቢ ዓለይሂ ሰላቱ ወሰላም ሚስዋክ ማለት እዩ። ለሓዲስ ነቢ ስ ሰለም ካብቲ ሱና፣ إذا دخل بدأ إيش؟ بدأ بالمسواك። ገዛ ምስ ኣተዉ መጀመርያ ዝጅምርዎ ዝነበሩ ሰላሙ ዓለይኩም ኢሎም እንታይ ይገብሩ ነይሮም? ሚስዋክ ይገብሩ ነይሮም። سألت عائشة، قالت، سئلت عائشة، قلت: بأي شيء كان يبدأ النبي صلى الله عليه وسلم إذا دخل بيته؟ قالت: بالسواك. ويتأكد كذلك፣ ከም ዝበልናዮ ነቢ ስ ሰለም ኣብ ገዛ ምስ ኣተዉ መጀመርያ እንታይ ይገብሩ ነይሮም ኢለን ተሓቲተን ስትና ዓይሻ፣ እንታይ ኢለን? ሲዋክ ይገብሩ ነይሮም ኢለን። ويتأكد كذلك عند طول السكوت፣ ወይ ከዓ ብዙሕ ሱቕ ምስ ትብል፣ ብዙሕ ሱቕ ምስ ትብል ኣፍ ናትካ ጨና ከውጽእ ስለ ዝኽእል እንታይ ሽዑ ሚስዋክ እንተገበርካ ዝበለጸ እዩ። وصفرة الأسنان፣ ብጫ ምስ ዝኸውን ስንኻ ብዙሕ፣ للأسف الشديد ሰባት ያኒ እንታይ ሚስዋክ ዘይጥቀሙ፣ ብራሽ ዘይጥቀሙ እንታይ ይኸውን? እቲ ኣስናን ናቶም እንታይ ይገብር? ናብ ካልእ ከለር ይቕየር ማለት እዩ። ካሰተን ረቢ ያኒ ዘተለዮ ሽጋራ ካልእ ካልእ ዝጥቀም ሰብ እዚ ረቢ ስብሓን ወተዓላ ይወድኣሉ። ከዛሊክ እንታይ ክገብር ክኽእል ኣለዎ? እቲ ጨና እቲ ናይ ጻዕዳ ሽጉርትን ናይ ሽጉርትን በሊዕና መስጊድ እንተ ደኣ ተኸልኪልና፣ ስለዚ እቲ ሽጋራ ኸኣ ሞር እንታይ ክኸውን እዩ? እቲ ሰብ ቴክ ኬር ክገብር ኣለዎ። ረቢ ስብሓን ወተዓላ ክገድፎ ረቢ ወፍቆ እንተዘይኮይኑ ግን መስጊድ ምስ ዝደሊ ብራሽ ገይሩ ጨና ገይሩ ክመጽእ ይግብኦ ማለት እዩ። نعم، لأحاديث سابقة، وكان الرسول صلى الله عليه وسلم إذا قام من الليل يشوش فاه بالسواك. ነቢ ስ ሰለም ቀዳማይ ለይቲ ምስ ተስኡ ካን ነቢ ስ ሰለም እንታይ ይገብሩ ነይሮም? ይምውፁ ነይሮም ማለት እዩ። والمسلم مأمور عند عبادة وتقرب إلى الله أن يكون على أحسن حال من النظافة والطهارة. ስለዚ ኣብ እንዳ ረቢ ክንቀርብ እንከለና እንታይ የድልየና ማለት እዩ? ጽቡቕ ክንረኣይ፣ ጽቡቕ ክንጨኑ፣ እዚ እንታይ ሓደ ካብቲ ዝግባእ ማለት እዩ። ሓደ ካብቲ ዝግባእ። المسألة الثالثة، بما يكون يسن أن يكون التسوك بعود رطب ولا يتفتت ولا يجرح الفم. እቲ ብምንታይ ይኸውን ዝብል ሕቶ፣ መወጽ ከም ንፈልጦ ዝደረቐ ክኸውን የብሉን። ኣፍካ እንታይ ከይገብረካ፣ ደም ከየውጻካ፣ እንታይ ከይብለካ፣ ከየቑስለካ። ولا يجرح الفم፣ ከየቑስለካ ኣፍካ። ስለዚ ትርክስ ዝበለ መወጽ ንክኸውን እቲ ዝበለጸ እዩ። فإن النبي صلى الله عليه وسلم كان يستاك بعود أراك. ዑድ ኣራክ ከምቲ ማዕሩፍ ኣብ ስዑድያን ከባቢን ዝነብር፣ ዋላ ኣብዚ ከማን ገለ ገለ ድኳናት ትርእዮ ኢኻ። እቲኣ ኣራክ ትበሃል ብጫ፣ ንሳ ዝበለጸ እዩ፣ ዝበለጸ። وله أن يستاك بيده اليمنى أو اليسرى፣ ከም ዝበልክዎ ብኢድ ከማን፣ ብኢድ ጌርካ ይኣክል እዩ፣ ኢንሻኣላህ። ይኣክል እዩ ማለት ይከኣል እዩ፣ ይከኣል እዩ ብኢድ። فالأمر في هذا واسع። ዝበለጸ ኸኣ ኣብ ካልእ ፈታዊ ሸኽ እብን ዑሰይሚን ረሒመሁላህ እንታይ ይብል? ዝበለጸ ብሕልፊ ኣብ ጅምዓት ይብል ይእከድ እንታይ ክትገብር? ብራሽ ፔስት ጌርካ፣ ጽቡቕ ጌርካ ብራሽ ጌርካ። እዚ ዲን እዚ እንታይ እዩ? ናይ ጽሬት ዲን እዩ ማለት እዩ። ሶ እዚ እንድሕር ኮይኑ እዚ ሲዋክ እንታይ ፋኢዳ ናቱ? እንታይ ጥቕሚ ናቱ? ጥቕሚ እንድሕር ፈሊጡ ሓደ ሰብ ናብቲ ዝግበር ነገር ይጓየ ማለት እዩ። እዚ እንዳ ጌርካ ክንድዚ ዶላር ኣለካ፣ እዚ እንዳ ሰሪሕካ ከምዚ ኣለካ ክበሃል ከሎ ኩሉ ግዜ ኔቹራሊ ሰብ እቲ ጥቕሚ ምስ ዝፈልጥ ይጓየ እዩ። ومن أهمها ما ورد في الحديث السابق أنه مطهرة للفم في الدنيا مرضاة للرب في الآخرة. ካብቲ ዝዓበየ ኣጅሪ መፂኡ ዘሎ ኣብቲ ሓዲስ እንታይ እዩ? مطهرة للفم። መጀመርያ እንታይ እዩ? መጀመርያ ንኣፍካ ደፅሪ እዩ ማለት እዩ ሲዋክ። ካልኣይ ከዓ مرضاة للرب፣ ኣላህ ስብሓነሁ ወተዓላ ብኣኻ እንታይ ይሕጎስ። فينبغي للمسلم أن يتعاهد هذه السنة لا يتركها لما فيها من فوائد عظيمة، وقد يمر على بعض المسلمين مدة من الوقت كالشهر والشهرين وهم لم يتسوكوا إما تكاسلا وإما جهلا. ገለ ገለ ሰብ ሲዋክ ከይገበረ፣ ፔስት ከይገበረ፣ እንታይ ሽሙ ዝገብር ሰብ ኣሎ። ሕጂ እዚ እንታይ እዩ? ካብ ጅሁል ክኸውን ይኽእል ወይ ከዓ ካብ ትህኪት ክኸውን ይኽእል እዩ። فهؤلاء قد فاتهم الأجر العظيم وفوائد كثيرة بسبب تركهم هذه السنة التي كان يحافظ عليها النبي صلى الله عليه وسلم، وكاد يأمر بها أمته أمر إيجاب لولا خوف المشقة. وقد ذكروا فوائد أخرى للسواك، منها أنه يقوي الأسنان. ካልእ ካብቲ ጥቕሚ ናይ ሲዋክ እንታይ እዩ? ኣስናን ናትካ እንታይ ይገብሮ? ናትካ የትርሮ። ويشد اللثة፣ እቲ ግርጻንካም ከምኡ ጽቡቕ ይገብሮ፣ የትርሮ። وينقي الأصوات፣ እቲ ድምፂ ናትካም የዕርዮ እዩ፣ ጽቡቕ ይገብር። وينشط العبد፣ ፍሬሽ ይገብረካ። ስለዚ እዚ ዓብዪ ዝኾነ ሱና ኣብ ህይወትና እንታይ ክንገብር ክንርስዖ የብልናን ማለት እዩ። ንርስዖ የብልናን። እዚ ካብቲ ሓደ ሱነን ኣልፊጥራ እዩ ማለት እዩ። ናዓም። ኣልእስትሕዳድ፣ ብምቕጻል ሱነን ኣልፊጥራ ኣልእስትሕዳድ እዩ። لقول النبي صلى الله عليه وسلم: خمس من الفطرة: الاستحداد والختان وقص الشارب ونتف الإبط وتقليم الأظافر. متفق عليه. خمسة من الفطرة፣ ሓሙሽተ ነገራት እንታይ እየን እዚኤን? ካብ ፊጥራ እየን። ፊጥራ እንታይ ኢልና? ንደቂ ሰባት ሙሉእ ዘግብሮ፣ ጽሬቱ ዝሕልዋሉ፣ ጽቡቕ ዝመስል፣ ኣብ ደቂ ሰባት ተቐሪብካ እንታይ ክትኸውን ዘይትሓፍረሉ፣ ፕላስ እስልምና ዝኣዘዘና፣ ብንያ እንተጌርና ኣጅሪ ዝህበና፣ እዚ ሓሙሽተ ካብ ፊጥራ ኢሎም ነቢ ዓለይሂ ሰላቱ ወሰላም ኣብዚ ሓዲስ እዚ። ኣብ ካልእ ሓዲስ ከኣ ካብ ሓሙሽተ ንላዕሊ ዝተዘከረ ሓዲስ ኣሎ። ቀዳማይ الاستحداد هو حلق العانة، وهي الشعر النبات حول الفرج. الاستحداد ኣብ ሕፍረትካ ከባቢ ዝበቁል ጨጉሪ እንታይ ክትገብሮ? ክትላጽዮ። እዚ ካብቲ ሓደ ፊጥራ ናይ እንታይ እዩ? ሱነን ኣልፊጥራ እዩ። ሱነን ኣልፊጥራ ጽሬትካ ንኽትሕሉ ማለት እዩ። ንምንታይ ኣልእስትሕዳድ ተባሂሉ? ደቂ ሰባት ብምንታይ ብዝበለሐ ነገር ይጥቀሙ ስለ ዝነበሩ ከም ላማ እቲ ሽም ካብኡ ወፂኡ ማለት እዩ። نعم. ويمكن إزالتها بغير الحلق كالمزيلات المصنعة. ሙምኪን ብክሬም ጌርካ እንተ ደኣ ዝኸይድ ከይኑ ክትገብሮ ሽግር የብሉን። الباب واسع إن شاء الله። ብክሬም ጌርካ ክትጥቀም ትኽእል ኢኻ። ኤክሰፕት ሳይድ ኢፌክት እንተ ደኣ ዘይብሉ፣ ኩሉ ግዜ እቲ ሳይድ ኢፌክት ክንሪኦ ኣለና። ሓደ ነገር ይፍቀድ እዩ እንተ ደኣ ተባሂሉ ሳይድ ኢፌክት ክትሪኦ ኣለካ። ሳይድ ኢፌክት እንድሕር ኣለዎ ኮይኑ ኩሉ ግዜ ኣብ ምንታይ ኢኻ ተተኩር? ኣብቲ ሳይድ ኢፌክት ዘይብሉ። ስለዚ ሳይድ ኢፌክት ዘይብሉ እቲ ላማ፣ እቲ ኖርማል ዝፈልጦ ሰብ ብኡ ጌርካ እቲ ከባቢ ኣብ ሕፍረትካ ዘሎ እንታይ ክትገብር? ክትላጽዮ ማለት እዩ። الختان፣ ካልኣይ ኺታን እዩ። وهو إزالة الجلد التي تغطي الحشفة. نعم. الختان እዚ እንታይ እዩ? ምኽንሻብ ማለት እዩ። ምኽንሻብ ንደቂ ተባዕትዮ ዋጅብ እዩ። ንደቂ ተባዕትዮ ናይ ግድን እዩ። ንደቂ ኣንስትዮ ሱና እዩ። ንደቂ ኣንስትዮ ሱና እዩ። ንወዲ ተባዕትዮ ናይ ግድን እዩ። ንወዲ ተባዕትዮ ናይ ግድን፣ ደቂ ተባዕትዮ ማለት እዩ። الحكمة في الختان تطهير الذكر من النجاسات المحتقنة. وعليكم السلام ورحمة الله. نعم. المحتقنة في القلفة وفوائده كثيرة. እቲ ምኽንሻብ ሓደ ካብቲ ጥቕሙ ንደቂ ተባዕትዮ እንታይ እዩ? እቲ ዝያዳ ዝኾነ ቆርበት ዝተርፍ ወይ ከዓ ዘይተኸንሸበ ፓርት ናይ ወዲ ተባዕታይ እንታይ እዩ? ነጃሳኡ ክጸንሕ ስለ ዝኽእል እንታይ ንዕኡ ንኸጽርየልካ፣ ንዕኡ ከጽርየልካ። أما المرأة فإنه يقلل من غلمتها أي شدة شهوتها. ኣብ ደቂ ኣንስትዮ እንታይ እዩ? ኣብ ደቂ ኣንስትዮ ምኽንሻብ ሱና እዩ። ሱና እዩ፣ ናይ ግድን ኣይኮነን። ግን ነቢ ዓለይሂ ሰላቱ ሰላም እንታይ ኢሎም? ኣብ ሓዲስ መጺኡ ኣሎ። እቲኣ ትኽንሽብ ዝነበረት ኣብ መዲና እንታይ ኢሎም? ሙሉእ ብሙሉእ ኣይትኸንሽብያ፣ ኣይትውሰድላ፣ ወስቑ ኢልኩም ከኣ ኣይትግደፍዋ። ስለዚ ሙኽታር እንታይ እዩ? ጓል ኣንስተይቲ እንታይ እቲ ናታ ስምዒት ከብል ማለት እዩ። ብምሉኡ እቲ ስምዒታ እንታይ ኣይትዝለምያ፣ ወስቑ ኢልኪ ከዓኒ ኣይትግደፍኣ ኢሎም ነቢ ዓለይሂ ሰላቱ ሰላም ኢሎም። ስለዚ እቲ ምኽንሻብ ኣብ ደቂ ተባዕትዮ ናይ ግድን እዩ። ጓል ኣንስተይቲ ክትኸውን ከላ ግን ሱና እዩ። ናም። ብምቕጻል قص الشارب وإعفائه. قص الشارب وهو المبالغة في قصه. ሻርብ ማለት መስታጅ፣ ኣብዚ ዘሎ ጨጉሪ እንታይ ሻርብ ይበሃል? ሻርብ ይበሃል። ኣብዚ ዘሎ መስታጅ ንዕኡ ከም፣ ናም፣ ንዕኡ ከም እስላማይ ሱና ይኾነና። እንታይ ክንገብር? ናይ መስታጅ ጭሕምና እንታይ ክንገብር? ከነሕጽሮ፣ በል ሙባለጋ ክንገብር። እዚ ክሓጽር ኣለዎ፣ እዚ ክሓጽር ኣለዎ። لما في ذلك عليكم السلام ورحمة الله. لما في ذلك من التجميل والنظافة والمخالفة الكفار. ናይ መስታይ ጭሕሚ እንታይ ምስዳድ መልክዕ ኣለዎ፣ ጽሬት ኣለዎ። ሊኣኑ እዚ ናትካ እንድሕር ኣብዚ በጺሑ፣ ገለ ገለ ሰባት እንተ ደኣ ርኢኹሞም እንታይ ብጫ ኮይኑ ትሪኦ፣ እቲ መስታይ ናቶም ዝዓደ፣ ሙኻለፍ፣ ኮሚኒስት ከኣ ርኢኻዮም፣ ኩሎም እዚኣቶም እዚ እንታይ እዩ ናታቶም ካልፍ። ንሕና ከኣ ከም እስላማይ ኩሉ ግዜ ነቲ ዲን ነክ የሁድ ይኹኑ ነሳራ ይኹኑ ካልኦት ጠሪቓ ንዕኦም ክንኻልፍ ኢሎ ነቢ ዓለይሂ ሰላቱ ወሰላም ኣዚዞምና እዮም። وقد ورد في الأحاديث الصحيحة في الحث على قصه وإعفاء اللحية وإرسالها وإكرامها لما في بقاء اللحية من الجمال ومظهر الرجولة. እቲ ጭሕሚ ምግዳፍ እንታይ እዩ? ናይ ሰብኣይ ምልክት እዩ። ናይ ሰብኣይ ምልክት እዩ። ይገርም እዩ። እዚ ብዛዕባ ጭሕሚ ክንዛረብ እንተኾይናሲ፣ እቲኦም ናይ ቀዳሞት ናይ ኣሜሪካውያን ፕሬዚደንት እንተ ደኣ ርኢኹሞም፣ መብዛሕትኦም ጭሕሚ ኣለዎም። እዚ ጭሕሚ ምልጻይ ኣብ ቁሩብ ግዜ ዝመጸ እዩ። እዚ ጭሕሚ ምልጻይ ብምሉኡ ቁሩብ ግዜ ዝመጸ እዩ። ኣማ እቲ ኣስል ናይ ደቂ ሰባት ሰብኣይ ሰብኣይ ዘምስሎ ጭሕሚ ምዃኑ ናይ ቀደም ስእልታት እንተ ደኣ ርኢኻ፣ ኩሎም እንታይ እዮም? ጭሕሚ ኣለዎም። እዚ እንታይ እዩ? ጽቡቕ ኣይበለን? እዚ ማይ እቲ ጭሕሚ ናይ ሰብኣይ ምልክት እዩ። ሙምኪን እቲኦም ጭሕሚ ዘይብልና ሰባት ዝኸብደና ኸውን ገለ ገለ። ወላሂ ፈትኖ። እንታይ ክትመስል ኢኻ? ያኒ ሃይባ ክገብረልካ እዩ። ሰብኣይ ሰብኣይ ክትመስል ኢኻ። ሱና ክኾነካ እዩ። እንታይ እዩ? ኣጅሪ ክትረክብ ኢኻ። ስለዚ ኣጅሪ ክትረክብ ኢኻ። ስለዚ ደቂ ተባዕትዮ ጭሕምና እንታይ ክንገብር ኣለና? ካብቲ ሱነን ልፊጥራ ጭሕሚ ከነንውሖ ኣለና። ጭሕሚ ከነንውሖ ኣለና። ወቲ መስታጅ ከኣ እቲ ናይ ልዕሊ ከንፈርና ዘሎ ከኣ እንታይ ክንገብሮ ኣለና? ከነሕጽሮ ኣለና። እዚ ጭሕሚ ምልጻይ ኣብ ዓድና፣ ከምቲ ኣቦታትና ኣቦሓጎታትና ክዕልሉ ዝሰማዕናዮም፣ እዚ ምትእትታው ናይ ጥልያን ናይ ሎሚ 100 ዓመት ከባቢ ዝኣተወ ፋሽን እዩ። ከም ዝበልክዎ ቅድሚኡ ድሕር ርኢኹሞም በዓል ገለ እዚኦም ጨሓማት ነው። ዘረባ ናይ ሸኽ ብን ዑሰይሚን ከም እንተ ደኣ ደይረሳዕኹ እንታይ ይብል ሲ፣ ቀደም እስሪ ቤት ሰብኣይ ክእሰር እንከሎ ብጭሕሚ ምልጻይ መቕጻዕቲ ይገብሩሉ ነይሮም እዩ። ካብቲ ሓደ ናይ ሰብኣይ ሰብኣይ ዘምስሎ ጭሕሚ እዩ። ስለዚ ኣብ እስሪ ቤት ምስ ኣተወሲ መጀመርያ ዝገብርዎ ጭሕሚ ይላጽይዎ። እዚ ሞራል ክሰብርዎ ማለት እዩ። ከምዚ ሕጂ ፋሽን ኮይኑ ማለት እዩ ጭሕሚ። ከምዚ ብልዓክስ ሕጂ ከዓ መጺኡ ኣሎ፣ ጭሕሚ ምግባር ከዓ መሊሱ ፋሽን ኮይኑ መጺኡ ኣሎ። ሕጂ ትሪኦም ኣብ ደገ ስብሓንላህ ኩላ ሰብ ጭሕሚ ገይራ። It's good። ሰብኣይ ሰብኣይ ኣምስሎ፣ ግን ንያ ግበረሉ። ከም እስላማይ ንያ ወስኸላ። ሊኣኑ እትባዕ ነቢ ዓለይሂ ሰላቱ ወሰላም፣ ለይሰ እትባዕ እቲኦም ናይ ፋሽን ወይ ከዓ ናይ ተፃወቶት ኩዕሶ ናይ ደረፍቲ ከይኮነሲ፣ ግን ኔቹራሊ እየ ዝብለካ ዘለኹ። ኔቹራሊ ወላ እቲኦም ጸለምቲ ይኹኑ እቲኦም ጸዓዱ ጭሕሚ ዝገበረ ሃይባ ኣለዎ። እቲኦም ጭሕሚ ዘይብልኩም ኣይትጸልኡኒ፣ ሶሪ። እቲ ጭሕሚ ዘለዎ እንታይ እዩ? ያኒ እንታይ ሽሙ እዩ ነው? ሃይባ ኣለዎ እዩ ነው። ፕላስ ጭሕሚ እንተጌርካ ወላሂ እንታይ እዩ? ኣብኣ ከለኹ እንታይ ይዝክርሲ? ሸይኽ ኣልባኒ ረሒመሁላህ፣ ኣልሙሓድስ ኣልኢማም ሸይኽ ኣልኣልባኒ ናስረዲን ኣልኣልባኒ ረሒመሁላህ፣ ኣብቲ ሓሚሞም ዝነበሩሉ ግዜ ሲ፣ ኣብቲ ሓሚሞም ዝነበሩሉ ግዜ ዶክተር መጺኡ ክሪኦም፣ ዶክተር መጺኡ ክሪኦም ሲ፣ ደሓር ንሼኽ ኣልኣልባኒ ምስ ረኣዮም፣ ዓለይኩም ሰላም ወረሕመቱላሂ ወበረካቱ። ሓሚሞም ምስ ረኣዮ፣ ንሸኽ ኣልኣልባኒ ሓሚሞም፣ ዶክተር እዩ መጺኡ ከብሎም ማለት እዩ። ደሓር ምስ ረኣዮም ቸጊርዎም ክወጽእ እንከሎ እንታይ ኢልዎም? ሊኣኑ ፈልጥ እዩ ሸኽ ኣልኣልባኒ፣ ያኒ ዓሊም ምን ኣልዑለማ። እንታይ ኢልዎም ክወጽእ እንከሎ? ያ ሼኽ እድዑ ላህ ሊ ኢልዎም። ኣንቱም ሸኽ ዱዓ እባ ግበሩለይ ኢልዎም። ደሓር ሸኽ ኣልኣልባኒ ጥምት ኣቢሎሞ። ረቢ ይዘይንካ፣ ረቢ ጽቡቕ የምስልካ። ከምቲ ንደቂ ተባዕትዮ ብምንታይ ገይሩ መልክዕ ዝሃቦም? በልዋ፣ እንታይ ደኣ ፈሪሕኩም? ብመን ገይሩ ኣዘይንዎም፣ ኣጸቢቕዎም? ብጭሕሚ። ጭሕሚ ኣይንፍራሓያ። ጭሕሚ እዚ፣ እቲ ጭሕሚ ምልጻይ እንታይ እዩ? ኩሉ ግዜ እንተ ደኣ ትላጽዮ ኾንካ፣ ኩሉ ግዜ ዘንቢ ኣለካ ባይዘወይ። ሓንቲ ዘንቢ ሓንቲ ኮነት እንትወድእ። እስኻ ኩሉ ግዜ ሽቓቕ ኣቲኻ፣ ኩሉ ግዜ ክትላጽያ እንከለኻ፣ ኩሉ ግዜ ዘንቢ ኣለካ። ወነዑዙ ቢላህ። ሓደ ሓደ ሱና ይብሎ። ገለ ገለ ሱና፣ እቲ ሱና ክንፈልጦ ዘለና፣ እቲ ሱና ሳርፍ እንተ ደኣ መጺዎ፣ ኣልኣስል ናሂ ሊታሕሪም እዩ። ኣይትግበሩ፣ ኣይትስደዱ፣ ኣይትስገዱ ክበሃል እንከሎ ኣብ ቁርኣን ወይ ኣብ ሱና፣ ኣልኣስል እንታይ እዩ? ሊታሕሪም እዩ፣ ሓራም እዩ። ኢላ ኣን የስረሁ ሳርፍ፣ ሳርፍ እንተ ደኣ ደይመጾ ወይ ንዕኡ እንታይ ዝገብሮ፣ ካብቲ ሕኩም ካብ ሓራም ናብ ተንዚህ፣ ናብ መክሩህ፣ ናብ ገለ፣ እዚ መስኣላ ፊቅህያ ዓቢ እዩ። ግን ኣብ ጭሕሚ እንተ ደኣ መጺና ንዕኡ ዝሰርፍ ነገር የብልናን፣ ኤክሰፕት ኢብን ዑመር ረዲየላሁ ዓንሁ እንታይ ይገብሩ ነይሮም? ጭሕሞም ሒዞም ቀብዳ፣ ካብኡ ዝዛየደ እንታይ ይገብሩ ነይሮም? የሕጽርዎ ነይሮም፣ የሕጽርዎ ነይሮም። እዚ ግን እንታይ እዩ? እዚ ኦሬዲ ጭሕሞም ነዊሑስ ካብኡ ዝዛየደ ይቆርጽዎ ነይሮም። እዚ ፍዕል ሰሓባ ኣሎ። ኣማ ክትላጽዮ ግን እንታይ እዩ እዚ? እዚ ሓደ ካብቲ ሓራም እዩ። ስለዚ እቲ ንገብሮ ሰባት እንታይ ንግበር? ያኒ ንደረብ። ኢንሻኣላህ ሰበይትኻ እንድሕር ደኣ ትስከፍ ኮንካ ሞር ክትፈትወካ እያ። ንምንታይ? ኣብዚ ንሪኦም ዘለና መሊሶም እዮም መልክዕ ዝውስኹ ዘለዉ። እቶም ጭሕሚ ዘለዎም መሊሶም እዮም መልክዕ ዝውስኹ ዘለዉ። ኣይምሰልካ፣ ሕማቕ ትመስል ኣይኮንካን። ስለዚ ንያ ጌርካ ሱና እያ ኢልካ ጭሕምኻ ኣብላ። ኢንሻኣላህ ሞር ቢካም ሞር ሃንድሳም፣ ኢንሻኣላህ ጽቡቕ መልክዕ ክትገብር ኢኻ። ኣይወ። ስለዚ ምን ሱና እንታይ ክትገድፎ እዩ? ኺላፍ በይነ ኣህል ልዕልም፣ ከተመሓይሾ ትኽእል ኢኻ። ገለ ኢንሻኣላህ ጥራሕ ጀምር፣ እቲ ኣስል ክትገድፎ እዩ። ገለ ገለ ውጽ ውጽ ዝበለ ነገር እንተሎ ግን ንዕኡ እንታይ ክትገብሮ ክትህዝቦ ሽግር የብሉን ኢንሻኣላህ። وفي كل هذه المخالفة للسنة والأوامر الواردة في وجوب إعفائها، منها حديث أبي هريرة رضي الله عنه قال: قال رسول الله صلى الله عليه وسلم: جزوا الشوارب وأرخوا اللحية وخالفوا المجوس. وحديث ابن عمر رضي الله عنهما عن النبي صلى الله عليه وسلم قال: خالفوا المشركين. ነቲኦም ሙሽሪኪን እንታይ ገበርዎም? ኻልፍዎም፣ ንዖም ኣይትምሰሉ። ካብቲ ዲንና ኩሉ ግዜ እንታይ እዩ? ነቲ ኩፋር ንዖም ንኸይንመስል፣ ወኻሰተን ሓዲስ እንተ ደኣ መጺኡና፣ ንሳቶም ጭሕሚ፣ የሁድ መሰለን ጭሕሚ የንውሑ፣ ግን ሻርብ ናቶም እንታይ ኣየሕጽሩን እዮም። ስለዚ ንሕና እንታይ ንገብር? ጭሕሚ ነንውሕ፣ ግን ብንያ ናይ ሱና። እንደገና እቲ መስታጅ ናትና እንታይ ንገብሮ? ነሕጽሮ፣ ነሕጽሮ። خالفوا المشركين፣ ነቲኦም ሙሽሪኪን፣ ነቲኦም የሁድ ይኹኑ፣ ነዚኣቶም እንታይ ክንገብር? ነዚኦም ክንኻልፍ ሓደ ካብቲ ናትና ፌንዳሜንታል ዝኾነ እስልምና ዝኣዝዘና ነገር፣ ነቲኦም እስልምና ኣንጻር ወይ ከዓ ዘይኣምኑ ሰባት ንዖም ንኸይንመስል። ገለ ገለ ሰብ ሕጂ ሜይቢ ስረ ምግባር፣ ጃኬት ምግባር፣ ወይ ከዓ ገዛ ምግባር፣ መኪና እሞ ዝብለካ ሓደ፣ ኦኬ፣ እሞ ስረ ትገብር ኣለኻ፣ እሞ ስረ ናይ ኩፋር፣ መን ኢሉካ ናይ ኩፋር? እቲ ዲን ዝምልከት፣ ኣብዚኣ እዛ ዓባይ ፖይንት ሕዝዋ። እቲ ዲን ዝምልከት፣ እቲ ዲን ዝምልከት፣ እቲ የሁድ ንዕኡ ሃይማኖቱ ኣቢሉ እዩ ዘብል ዘሎ፣ ያኒ ዝገብሮ ዘሎ እቲ ጭሕሚ ወሱነን ልፊጥራ እዩ። ወከዛሊክ እቲ ዲን ዘመልክቶ ክዳን፣ መሰለን ስፐሲፊክ ክዳን ብጫ ዝኾነ ናይቲኤን እንታይ እየን ዝበሃላ? ናይተን ናብ ደቂ ወደን ብጫ ዝኽደና እዚአን እንታይ ናንስ ነው ኣብ ዓድና በዓል ኢትዮጵያ እዎ ቤተክርስትያን ዝኽደን ፈለስቲ። እሱ ሕጂ ስፐሲፊክ ክዳን ኣይፍቀድን። ሊኣኑ ሲምቦል ናይ መን እዩ? ናይ ናታ ናይታ ፈላሲት እዩ። እቲ ቀሺ ዝገብሮ ስፐሲፊክ ክዳን እሱ ክትክደኖ ኣይፍቀድን። ኣማ ጃኬት ደቂ እንታይ ክኸውን የብሉን፣ እንታይ ቀጥ ዝበለ ክኸውን የብሉን። እንደገና ካብ ዕንክር ዓንከሪትካ ንታሕቲ ክኸውን የብሉን። ካልእ ግን እንሻኣላህ እንታይ ሕጂ እቲ ፖይንት እንታይ እያ? ዲን ዝምልከት፣ ዲን ዝምልከት። ኣማ ዱንያ፣ ኣዱንያ ንሻሪክ ፊሃ ኩሉና። እቲ መኪና ድዩ እቲ ገዛ ድዩ እዚ ኩሉ እዚ ሓላል ዝገበረና ኣላህ ስብሓነሁ ወተዓላ። ስለዚ እታ ጭሕሚ ከነንውሓ እንታይ ክንገብራ የብልናን፣ ክንላጽያ የብልናን። ራብዓይ ተቅሊም الأظافر وهو قصها بحيث لا تترك حتى تطول። እዚ ጽፍርኻ ምስዳድ ሓደ ምን ሱነን الفطرة እዩ። ጽፍርኻ ምስዳድ እዚ ንሪኦ ዘለና ኩሉ ሕጂ ጽሬት እዩ ኩሉ። እንደገና እንታይ ከም ትመስል ኣፒረንስ ናትካ ጽሬትካ። እዚ ሕጂ ካብቲ ሓደ ጽፍርኻ እንታይ ከተንውሖ ከም ዘይብልካ። ኣዴታት እንታይ ይብላ? ሸይጣን መሲልካ ይብላ ነይረን። ጽፍርኻ እንድሕር ነዊሕ ርኤናኻ ጽፍርኻ ነዊሑ ኣሎ። እንታይ ግበሮ? ቁረጾ። وتقليم يجملها ويزيل الأوساخ المتراكمة تحتها። ከም ሳይንስ እንድሕር መጺኻ ኸዓ ሕጂ እቲኦም ባክቴርያ ቫይረስ ይኹኑ ኣብ ትሕቲ ጽፍርኻ ዝራብሑሉ እዩ። ስለዚ እንታይ ግበሮ? ጽፍርኻ ኣሕጽሮ ወይ ከዓ ቁረጾ። ደቂ ኣንስትዮ ኣብኡ እንኮለና ኣብዚ ንዝከር ደቂ ኣንስትዮ ጽፍሪ ደንውሓ፣ ጽፍሪ ደንውሓ ደቂ ኣንስትዮ ኣርቲፊሻል ንግዝኡ እንድሕር ትገብር ኮንካ it's kind of ሰብኣያ ደስ ዝብላ እንተ ደኣ ኮይኑ፣ እንተ ደኣ ድእዝዛ ኮይኑ it's kind of okay። ኣማ in general መንዘር ጽቡቕ ኣይኮነን። ያኒ ናይ እስላማይ ሉኪን ኣይኮነን። እንታይ ሽሙ ኣይኮነን። እዚ ጽቡቕ ኣይኮነን። ትገድፎ ይሓይሽ፣ ትገድፎ ይሓይሽ ጓል ኣንስተይቲ ማለት እዩ። ጓል ኣንስተይቲ። ናዓም። ኣብኡ እንኮለና ሕቶ እንድሕር ኣሎ ጠጠው ክትብሉኒ ትኽእሉ ኢኹም እንሻኣላህ። ሕቶ እንድሕር ኣለና ኣብኡ እንኮለና ወይ ራእይ እንተሎ እንታይ ሽሙ ክትገብሩኒ ትኽእሉ ኢኹም። ስለዚ እንታይ እዩ እቲ ምስዳድ ጽፍሪ? حدد النبي عليه الصلاة والسلام ክንደይ? 40 መዓልቲ፣ 40 መዓልቲ ንኸይጸንሕ፣ 40 መዓልቲ ዝያዳ ክትገብሮ ወይ እንታይ ጽፍሪ ይኹን እቲ ዝዘከርናዮ ኩሉ እቲ ናይ ፕራይቨት ፓርት እቲ ታሽሙ ምግባር እዚ ኩሉ እዚ ካብ 40 መዓልቲ እንታይ ክኸውን የብሉን። ክመጻና እዩ ኣብቲ ኣኽር ባብ እንሻኣላህ ኣብኡ ከለኹ የዘኪረዮ። ስለዚ ጽፍርና እንታይ ክነውሕ የብሉን። ስለዚ ጽፍሪ ምንዋሕ ካብቲ ናይቲኦም ስነ ስርዓት ዘይብሎም ኣብ መንገዲ ትኽክል ዘየለዉ መንገዶም ዘበሉ ንዓቶም ምምሳል እዩ። ድሕሪ ሪኢኻዮም ሕማቕ ያኒ ሉኪን ጽቡቕ ሉክ ኣይኮነን። ስለዚ ጽፍሪ ምስዳድ ካብቲ ሱነን እንታይ እዩ? ሱነን ኣልፊጥራ እዩ። نتف الإبط ሓምሻይ أي إزالة الشعر النابت فيه ኣብ ትሽትሽካ ዝበቁል ጨጉሪ ንዕኡ ከተልግሶ። الأصل ክትምንጭቶ፣ ክትምንጭቶ። Right? It's the right word. ምምንጫት። I don't know. ሓቀይ? Yeah. ወይ ቀደም ንዝክር ከምዚ ሓኾምሽቲ ነገር ጌርካ ምባል ይግበር ነይሩ። እንተ ደኣ ኣኺሉ፣ እንተ ደኣ ተኻኢሉ፣ ነትፍ ይበሃል፣ እሱ ምምንጫት እዩ። እንተ ደኣ ተኻኢሉ፣ እንተ ደኣ ደትዕበካ ኮይኑ ላማ ጌርካ ትላጽዮ ሽግር የብሉን። ወካልእ ከማን ክሬም ጌርካ ተብሎ፣ ኣጌን እቲ ክሬም ሳይድ ኢፌክት ከምጻልካ ክኽእል የብሉን። ኣማ በቲ እንታይ ሽሙ ጌርካ ኣልኣስል ነትፍ እዩ። ኣልኣስል እንታይ ሽሙ ምግባር እዩ፣ ምምንጫት እዩ። ግን እንተ ደኣ ድሕመካ ኮይኑ ኣይክእልን። ኢማም ኣሕመድ ሲ፣ ኢማም ኣሕመድ ሓደ ኣትይዎም ጨጉሪ እቲ ትሽትሾም ክላጽዩ ርእይዎም ሲ፣ ያ ኢማም ሓዲስ እኮ ነትፊ ዝብል ኢልዎም። እወ ፈልጥ፣ ግን ላ ኣቅድር ዓለ ኣይክእልን፣ ያኒ እቲ ምምንጫቱ ይከብደኒ ኢሎም። ስለዚ ዘይትኽእል እንተኾንካ እንታይ ግበር? ላጽዮ፣ ላጽዮ። እንተ እዚ ኩሉ ንሪኦ ዘለና፣ ሱብሓነላህ፣ እዚ ትሽትሽ ሕጂ ከይተላጽየ ዝጸንሐ ብዙሕ እንታይ እዩ? ሕማም ይእክብ፣ ጨና ይገብር፣ ኩሉ ኩሉ እዩ። ስለዚ ከም እስላማይ ነቢ ዓለይሂ ሰላቱ ወሰላም እዚ ይነግሩና ኣለዉ። ካብኡ ከዓ እንታይ? نتف الإبط። ويضاف إلى هذه الخصال الخمس السواك والاستنشاق الماء። ነዚአን ሓሙሽተ ብተወሳኺ እቲ سنن الفطرة እንተ ደኣ ክንውስኽ ደሊና፣ ሲዋክ መጀመርያ ከም ዝረኣናዮ መወፅ፣ الاستنشاق بالماء፣ ማይ ጌርካ ኣብ ውዱእ ክትገብር ከለኻ እንታይ ክትገብር? ኣብ ኣፍንጫኻ እንታይ ማይ ከተእቱ፣ والمضمضة ምጉጽጓጽ፣ ኣፍካ ምጉጽጓጽ፣ وغسل البراجم እቲ ኣብ ኣጻብዕና ዘሎ እንታይ ክትሓጽብ፣ ኣብ ኣጻብዕና ክፍተታት ዘሎ፣ ኣብ እግርናን ኣብ ኢድናን ዘሎ ንዕኡ ክትሓጽብ፣ وهي العقد التي في ظهور الأصابع، نعم، يجتمع فيها الوسخ والاستنجاء at the same time እስቲንጃእ ምግባር። هذا ኩሉ እንታይ እዩ? እስቲንጃእ ቀልቀል ምስ ወጻኻ ወይ ሽንቲ ምስ ወጻኻ ብወረቐት ወይ ከዓ ብማይ ጌርካ ነብስኻ ከተጽሪ። وذلك لحديث عائشة رضي الله عنها قالت قال رسول الله صلى الله عليه وسلم عشر من الفطرة። እዚ ኣብ ካልእ ሓዲስ ነቢ ዓለይሂ ሰላቱ ወሰላም 10፣ ኣብዚኣ ሓዲስ መጀመርያ ዝረኣናያ ክንደይ እያ ነይራ? ሓሙሽተ። ሓዲስ ናይ መን? ኣቢ ሁረይራ ረዲየላሁ ዐንሁ። ኣብዚኣ ከዓኒ ሓዲስ ዓኢሸተ ረዲየላሁ ዐንሃ عشر من الفطرة القص الشارب። እዚ ኣብ መስታጅ ዘሎ ጭሕምኻ እንታይ ክትገብር? ከተሕጽር። وإعفاء اللحية ጭሕምኻ ክትገድፍ፣ والسواك መወፅ ክትገብር፣ الاستنشاق بالماء ማይ ጌርካ ኣፍንጫኻ ክትስሕብ። እዚ ሕጂ እስቲንሻቅ እዚኣ እቲኦም ደካትር እንታይ ይብሉ? ሱብሓነላህ፣ እቲ ሳይነስ ዘለዎ ሰብሲ መብዛሕትኡ እንታይ ክገብር ይእዝዝዎ? ማይ እንታይ ክገብር? እስቲንሻቅ ክገብር። ንሕና ኦልሬዲ ሓሙሽተ ግዜ ውዱእ ትገብር ተኾንካ፣ እዚ ኦልሬዲ ቴክ ኬር ጌርካዮ ኣለኻ። وقص الأظافر ጽፍርኻ ምስዳድ፣ وغسل البراجم እወ፣ እቲ ኣብ ኣጻብዕትኻ ዘሎ ክፍተታት እንታይ ክትገብር? ክትሓጽብ። ونتف الإبط ኣብ ትሽትሽካ ዘሎ ጨጉሪ እንታይ ክትገብር? ክትምንጭት ወይ ከዓ ክትላጺ። وحلق العانة ኣብ ፕራይቨት ፓርት ኣብ ሕፍረትካ ዘሎ ከባቢ ጨጉሪ ክትላጽዮ። وإنقاص الماء يعني الاستنجاء፣ እስቲንጃእ ክትገብር። ሱብሓነላህ፣ እዚ ኩሉ እዚ ዝሓዘ ዲን እዚ እንተ ደኣ እንታይ ጌርና፣ እዚ ደኣ እንተ ደኣ ኣብ ህይወትና ተኸቲልናዮ፣ ወላሂ ክትረአይ ከለኻ ጽቡቕ ጨና፣ ማይ ማይ ትጨኑ፣ ፕላስ ጨና እንተ ደኣ ወሲድካ ናይ ወዲ ተባዕታይ ዝፍቀዶ እንተ ደኣ ጌርካ፣ ማሻኣላህ፣ እዚ 10 መጺኡ ኣሎ። ሓዲስ ዓኢሻ ረዲየላሁ ዐንሃ ወከዛሊክ ሓዲስ ኣቢ ሁረይራ ከዓኒ ሓሙሽተ መጺኡ ኣሎ። እዚ ሱነን ልፊጥራ እዩ። ስለዚ ከምዚ ጌርና እንሻኣላህ ናይ ሎም መዓልቲ ደርስና፣ እንሻኣላህ ሕቶ ዘለዎ ሕቶ እንሻኣላህ ንሰምዕ። وصل اللهم وسلم وبارك على سيدنا محمد وعلى آله وصحبه وسلم. الحمد لله رب العالمين. والسلام عليكم ورحمة الله وبركاته. بارك الله فيك. بارك الله فيك. الله يبارك.